መንግስቲ ሽወደን ሓይልታት ፖሊስ ብገጽ ሰብ ስኢሉ መንነት ዝምርምር መሳርሒ ክጥቀሙ ዘኽእል ሓድሽ ሕጊ ንምጽዳቕ እማመ ኣቕሪቡ። ብኣሜሪካውያን ፖሊስ ብግፍዒ ዝተቐትለ ጆርጅ ፍሎይድ ጸሎተ ፍትሓትን ምፍናውን ከም ዝተገበረሉ፣ ኩሎም ነቲ ቅትለት ዝሕተቱ ፖላይስ ኣብ ቀይዲ ኣትዮም ከም ዘለዉ እውን ተነጊሩ ኣሎ። ሰላም ክቡራት ተኸታተልቲ መደብ ባልኮምፒስ ትግርኛ፣ 5 ሰነ 2020 ንሎሚ ዝተዳለዉ ዜናታት ሒዘልኩም ቀሪበ ኣለኹ። ገለ ካብ ተዳልዮም ዘለዉ ዜናታት ኣርእስቱ ክትሰምዑ ጸኒሕኩም፣ ናብ ዝርዝራቶም ክእትወኩም እየ። ሰናይ ምክትታል። መንግስቲ ሽወደን ብገጽ ሰብ መንነት ዝፈሊ መሳርሒ ፖሊስ ሽወደን ክዕጠቕ ዘኽእሎ ሓድሽ ሕጊ ኣብ ግብሪ ንምውዓሉ ዘኽእል ሕጊ ክጸድቀሉ ናብ ሽማግለ ሕጊ እማመ ከም ዘቕረበ ኣገልግሎት ዜና ተተ ሓቢሩ። እዚ ገጽ ሰብ ብምስኣል ንመንነትን ድሕሪ ባይታን ሰባት ዝነግር ቴክኖሎጂ ኣቐድም ኣቢሉ ኣብ መዕርፎ ነፈርቲ ስካቭስታ ንፈተነ ከም ዝተፈተነን ውጽኢታዊ ምዃኑ ስለ ዝተኣመነሉ፣ ምስ መንግስቲ ኣብ ዝተገበረ ምምኽኻር ኣብ ተግባር ንምውዓሉ ፖሊስን ኣብ ትሕቲኡ ዝንቀሳቐሱ ትካላት ኣኽበርቲ ጸጥታ ምእንቲ ክጥቀሙሉ ብሕጊ ክስነ ስለ ዘለዎ፣ ሓድሽ ሕጊ ረቒቑ ዝጸድቀሉ መስርሕ ንምክያድ ንድፊ እማመ መንግስቲ ኣድላዪ ምዃኑ ክፍለጥ ተኻኢሉ። እዚ ኣገባብ መሳርሒ ምስ ተኣታተወ፣ ፖሊስ ኣብ ምክልኻል ገበናት ምርካብ ወንጀለኛታትን ዘለዎ ተራ ዓቢ ዝላ ንቕድሚት ክወስድ እዩ ዝብል ትጽቢት ናይ ብዙሓት ከም ዘሎ ጸብጻባት ይሕብሩ። ኣብ ግዝኣት ሚኒያፖሊስ ብግፍዒ ኣኽበርቲ ጸጥታ ዝተቐትለ ጸሊም ኣሜሪካዊ ጆርጅ ፍሎይድ ዝኽርን ጸሎተ ፍትሓትን ስምዒት ብዙሓት ሰባት ብዝተንከፈ መንገዲ ከም ዝተገብረ ካብ ሚኒሶታ ዝወጹ ዜናዊ ጸብጻባት ኣመልኪቶም። ኣብቲ ስነ ስርዓት ንስድራ ቤቱ ሓዊስካ ብርክት ዝበሉ ኣሜሪካውያን ኣብ ዝተረኸቡሉ ኣጋጣሚ፣ ተሓላቒ መሰል ጸለምቲ ኣሜሪካውያን ካህን እቲ ቤተ ክርስቲያን ን401 ዓመት ብርኮም ኣብ ክሳድና ገይሮም ረጊጾምናን ይረግጹናን ኣለዉ ብምባል፣ ንኣማውታ ጆርጅ ፍሎይድ ምስ ታሪኽ ዝሓለፈ ግፍዕታት ኣብ ልዕሊ ጸለምቲ ኣሜሪካውያን ብምትሓሓዝ ንስምዒት ብዙሓት ዝቐስቀሰ ቃል ኣስሚዑ። ንሱ ንሞት ጆርጅ መሰረት ብምግባር ብፈደራል ደረጃ ጎነጽ ፖሊስ ኣብ ልዕሊ ጸለምቲ ኣሜሪካውያን ደው እንተዘየቢልናዮ ክረግጹና ክነብሩ እዮም ብምባል ጻውዒት ምኽባር ጸለምቲ ኣሜሪካውያን ከይቋረጽ ጸዊዑ ኣሎ። ምስዚ ብዝተኣሳሰር ዜና፣ ቀተልቲን ተሓጋገዝትን እቲ ጸሊም ኣሜሪካዊ ተባሂሎም ዝተጠርጠሩ ኣርባዕተ ኣብቲ ቦታ ዝነበሩ ኣባላት ፖሊስ እውን ኣብ ትሕቲ ቁጽጽር ከም ዝወዓሉን ከከም ገበናቶም ዝኽሰሱ ምዃኖም ኣኽባር ሕጊ ኣብ ዘውጽኦ ጋዜጣዊ መግለጺ ሓቢሩ። ፖሊስ ሽወደን ዓሌትነት ዝመበገሲኡ ሕጋዊ ሽፋን ዘለዎ ትካላዊ ጸገማት ክህሉ ከም ዘይፈቅድ ትማሊ ኣብ ዘውጽኦ መግለጺ ሓቢሩ። እቲ ብምምሕዳር ብምኽንያት ኣብ ኣሜሪካ ዘጋጠመ ብተደጋጋሚ ዘጋጥምን ዘሎ ሕብሪ ቆርበት መሰረት ዝገበረ መጥቃዕትን ግፍዕን ኣኽበርቲ ጸጥታ፣ ብፍላይ ከኣ ኣብ ልዕሊ ጸለምቲ ኣሜሪካውያን ብምቅዋም ኣብ ሽወደን መቐጸልታ ናይቲ ህይወት ጸለምቲ ዋጋ ኣለዎ ብዝብል ምንቅስቓስ ዝተኻየዱን ዝተፈቕዱን ዘይተፈቕዱን ዝተፈላለዩ ሰላማዊ ሰልፍታት ምኽንያት ብምግባር ኣብ ማልመን ስቶክሆልም ኣብ ዝተገብሩ ተተሓሒዙ ኣብ ሽወደን እውን ብዙሕ ኣይኹን እምበር ብተመሳሳሊ ሕብርን ዓሌትን መሰረት ዝገበረ ኣድልዎ ከም ዝፍጸም መረረን ክስን ድሕሪ ምስምዑ ፖሊስ ንንጹርነት ኢሉ ዘውጽኦ መግለጺ ምዃኑ እቲ ዜና ኣረዲኡ። ንምኽሳት ኮቪድ-19 ምኽንያት ብምግባር ተዋሂቡ ዝጸንሐ ካብን ናብን መገሻታት ካብ ዝመጽእ ዘሎ 13 ሰነ ከም ዝተፋኾሰ መንግስቲ ሓቢሩ ኣሎ። በዚ መሰረት ኩሎም ካብ ምልክታት መልከፍቲ ኮቪድ-19 ነጻ ዝኾኑ ሰባት ጥንቃቐ ብዘለዎ ኣገባብ ምስ ዘለናዮ ኩነታት ለበዳ ኣብ ግምት ብዘእተወ መንገዲ ክገሹ ተፈቒዱ ምህላዉ መራሕ መንግስቲ ስቴፋን ሎቨን ኣብ ዝሃቦ መብርሂ ኣፍሊጡ። ንሱ ትማሊ ኣብ ዝሃቦ መንግስታዊ መግለጺ፣ ምልባዕን ዓቐንን ኩነታት ቫይረስ ኮሮና ኣብ ሽወደን ደሓን ምልክታት ሂቡ ኣብ ዘለወሉ እዋን ብምግምጋም፣ ምስቲ ለበዳ ምስ ዝሳነዩ ምምሕያሻት ናይቶም ኣቐዲሞም ተነቢሮም ዝጸንሑ ምኽርን እገዳታትን ምግባር ኣገዳሲ ከም ዝኾነ ኣብቲ ዝሃቦ ጋዜጣዊ መግለጺ ኣብሪሁ። ንመሰል ቆልዑን ሕፃናትን ዝጣበቕ ትካል ሕፃናት ኣድሕን ማለት ሬዳ ባርነን ኣብ ኣብያተ ትምህርቲ መባእታ ደረጃ ሽወደን ዘሎ ኣሰራርሓ ብፍላይ ከዓ ንትምህርቲ ቋንቋ ሽወደን ኣብ ዝምልከት ካብ ወጻእተኛታት ወለዲ ንዝተወልዱ ተምሃሮ ብዝምልከት ዝግበር ምደባን ኣፀዋውዓን ዓሌታውነትን ኣድልዎን ዘንጸባርቕ እዩ ብምባል ድሕሪ ምንቃፍ ናብ ቤት ጽሕፈት ሰማዒ ጥርዓን ጉዳይ ኣድልዎ ማለት ዲስክሪሚነሪን ኦምቡድስማን ክሲ ኣቕሪቡ ኣሎ። እቲ ትካል ንትሕዝቶ እቲ ክሲ ኣመልኪቱ ብዝሃቦ መብርሂ ካብ ወጻእተኛታት ወለዲ ኣብ ሽወደን ዝውለዱ ቆልዑ ኣብ ኣብያተ ትምህርቲ ብፍላይ ከዓ ኣብ መባእታዊ ደረጃ ትምህርቲ ቋንቋ ሽወደን ኣብ ዝወሃብሉ እዋን ቋንቋ ሽወደን ከም ካልኣይ ቋንቋ ብዝብል ምደባ ብምምዳቦም ኣድልዎ ኣብ ርእሲ ምዃኑ ብፍላይ ነቶም ኣብ ሽወደን ዝውለዱ ቆልዑ ንቋንቋ ሽወደን ከም ቀዳማይ ቋንቋኦም እምበር ከም ካልኣይ ቋንቋኦም ስለ ዘይኮነ ንዘይተደለየ ኣድልዎን ምንጻልን ካብ ካልኦት ዝዕድም ከም ዝኾነ እቲ ትካል ዝገበሮ መጽናዕቲ ኣመልኪቱ። ሚኒስትሪ ትምህርቲ ሽወደን ነዚ ሓድሽ ሓሳብ ናይ ሬዳ ባርነን ብቐረባ ብምርኣይ ነቲ ዘሎ ኣሰራርሓ ከም ዘጽንዖ ከም ዝሓበረን ጸብጻብ ሬድዮ ሽወደን ኣመልኪቱ። ኣብ መወዳእታ እዞም ዝስዕቡ ካብ ውሽጥን ወጻእን ንሽወደን ዝመረጽናዮም ሓጸርቲ ዜናታት መዘኻኸርታትን ብምሃብ ናይ ሎሚ ናይ ዜና መሰናድኦና ክንዛዝም ኢና። ኣብ ሽወደን ቁጽሪ ናይቶም ብኮቪድ-19 ዝተለኽፉ 42,939 ዝሞቱ ኸዓ 4,639 ሰባት በጺሖም ከም ዘለዉ ሎሚ ኣብ ዝተዋህበ ጋዜጣዊ ዋዕላ ተሓቢሩ። በታ ኮሮና ቫይረስ ዝተጀመረላ ቻይናዊት ኣውራጃ ዊሃን ከም ቅጽል ስም ዝሓዘት ኢጣልያዊት ኣውራጃ በርጋሞ ኣብ ዝሓሸ ኩነታት ከም ዝተመለሰትን ካብቲ ዝኸፍአ ምስፍሕፋሕ ለበዳ ሞትን ብምንጋፍ ማዕጾኣ ንበጻሕቲ ከም ዝኸፈተት ሰበ ስልጣን እታ ኣውራጃ ሓቢሮም። ይኹን እምበር ዝተፈላለዩ መምርሕታትን ቀይድታትን ገና ከም ዘይተላዕሉ ክንገር እንከሎ ግድነት ከም ዝፍለጥ ኣውራጃ በርጋሞ ኣብ ኢጣልያ መጀመርያ ቫይረስ ኮሮና ዝተረኣየላ ዝበዝሐ ጉድኣት ዝወረዳ ዞባ ምዃና ይንገር። ኣብ ኣፍሪቃ ሃገረ ኢትዮጵያ ብኮቪድ-19 ዝተለኽፉ ቁጽሪ ሕሙማን ኣብዚ ዝሓለፈ ሰሙን ብቕልጡፍ ክላባዕ ከም ዝተረኣየን ዛጊት ኣብቲ ሃገር 1,524 ሰባት በቲ ቫይረስ ተለኺፎም ከም ዘለዉ ጸብጻባት ኣረጋጊጾም። ሃገረ ኢትዮጵያ ካብተን መዓልታዊ ብዛዕባ ቫይረስ ኮሮና ዘሎ ኩነታትን መብርህን ሓበሬታን ዝህባ ውሑዳት ሃገራት ኣፍሪቃ ሓንቲ ምዃና ይፍለጥ። ኣብ ቡርኪና ፋሶ ልዕሊ 2 ሚልዮን ሰባት ብሰንኪ ኮቪድ-19 ከምኡውን ኣብቲ ሃገር ምስ ጅሃዳውያን ናብ ዝግበር ዘሎ ወታደራዊ ረጽሚ ዝሰዓበ ምምዝባላት ኣብ ሓደጋ ጥሜት ሰባት ወዲቖም ከም ዘለዉ ሰበ ስልጣን ምክልኻል ሰብኣዊ ቅልውላው እታ ሃገር ብምጥቃስ ዝወፀ ሓበሬታ ኣረጋጊጹ። ምስፍሕፋሕ ለበዳ ኮሮና ይቕጽል ኣብ ዘለወሉ እዋን ሸለልትነትን ምዝናይን ሓጋዚ ስለ ዘይኮነ ኣተኩሮኹም ከምቲ ኩሉ ግዜ ክትሕልዉ ንላቦ። ኢድና ብጽሬት ምሕጻብን ኣብ ኩሉ ምንቅስቓሳትና ኣብ መንጎ ሰባት ዝህልወና ርሕቀት ክንሕልውን ነዘኻኽር። ካብ ዘየድሊ ሸገርገርን ሻቕሎትን ተቖጢብኩም ርግኣት ከተዘውትሩን ካብ ሰብ መዚ ዝወሃቦ ሓቀኛ ሓበሬታን እንዳተጠቀምኩም ህይወትኩም ክትመርሑ በዚ ኣጋጣሚ እዚ ነዘኻኽር። ዝኸበርኩም ተኸታተልቲ መደብና፣ መደባት ኣልኮምፒስ ብዝተሳለጠ መንገዲ ማለት ንምክትታል ኩሎም ዝንበቡ ዝረኣዩን ዝስምዑን ፈነወታትና ንተጠቀምቲ ኣንድሮይድ ኣፕሊኬሽን ተዳሊልኩም ስለ ዘሎ ኣልኮምፒስ ትግርኛ ኢልኩም ኣብ ፕሌይ ስቶር ብምእታው ኣውሪድኩም ክትጥቀሙ ትኽእሉ ኢኹም። ብተወሳኺ ኣብ ዩቲዩብ ዝርከብ ቻነል ኣልኮምፒስ ትግርኛ ኣባላት ንምዃን ሳብስክራይብ ብምግባር ተሳታፍነትኩም ከተረጋግጹ ንላቦ። ኣብ መወዳእታ ዜና ብስራት፣ መሳርሕትና ንያት ሚካኤል ኣብዚ ሰሙን እዚ በኽሪ ጓሉ ተበኪሩ ስለ ዘሎ ብሽም ኩሎም መሳርሕትናን ኣባላት ምድላው ኣልኮምፒስ ትግርኛ ንዕኡን ንበዓልቲ ቤቱ ቴሬዛ ሚካኤልን እንቋዕ ሓጎሰኩም ንብል። እዚ ድሕሪ ምባል ሓፈሻዊ ናይ ዜና መደብ ናይ ሎሚ በዚ ወዲኤ ኣለኹ። ኣብ ዝመጽእ ዘሎ ሶኒ ብተመሳሳሊ ናይ ዜና መደብ ስጋብ ንራኸብ ሰላም፣ ደሓን ቀንዩ።